سلام الله مسحتكم يكون شمويتنا مدحينا يسوع كريستوس كمل تسعة عتن مزمور كنببي እግዚአብሔር ነጊሱ አሕዛብ ይርዓዱ ኣብ ልዕሊ ክሩቤል ተቐሚጡ ምድሪ ተንቀጥቅጥ እግዚአብሔር ኣብ ጽዮን ዓብዩ እዩ ኣብ ኩሎም ኣሕዛብ ልዑል እዩ ቅዱስ እዩ እሞ ነቲ ዓብይን ዘፍርህን ስምካ የመስግንዎ ሓይሊ ንጉስ ድማ ፍርዲ ይፈቱ እዩ ንስኻ ቅንዕና ኣጽናዕካ ፍርድን ጽድቅን ዓበይቲ ያዕቆብ ገበርካ ንእግዚአብሔር ኣምላኽና ልዕል ኣብልዎ ቅዱስ እዩ እሞ ኣብ ድኳ እግሩ ስገዱ ሙሴን ኣሮንን ኣብ ማእከል ካህናቱ ሳሙኤል ከዓ ኣብ ማእከል እቶም ስሙ ዝጽውዑ ናብ እግዚአብሔር ተማህለሉ ንሱ እውን መለሰሎም ብዓንዲ ደበና ተዛረቦም ንምስክራቱን ነቲ ዝሃቦም ሕግን ሓለዉ እግዚአብሔር ኣምላኽና ንስኻ መለስካሎም የቕረ እትብል ኣምላኽ ኮንካዮም ግናኸ ስለ ክፉእ ግብሮም ሕነ ፈዴኻዮም ንእግዚአብሔር ኣምላኽና ልዕል ኣብልዎ እግዚአብሔር ኣምላኽና ቅዱስ እዩ እሞ ኣብ ቅዱስ ኮረኑ እውን ስገዱ ኣሜን እግዚአብሔር ኣምላኽ ስምካ ዝተባረኸ ይኹን እዛ መዝሙር 99 ቅድስናን ፍጹምን ክብርን ንኣምላኽ ዝእውጅ ኣምላኽናስ ፍጹም እዩ ቅዱስ እዩ ሃሌሉያ ክብሪ ንስሙ ይኹን ግርማዊ መዝሙር ኮይኑ ብሓንሳብ ድማ ንጸሎት ዝህብ ምላሽ እግዚአብሔር ጸሎት ሰሚዑ ዝምልስ እዩ ዝህብ ንጸሎት ህዝቡ ምላሽ ዝህብ ምዃኑ ዘረጋግጽ እዩ እዚ መዝሙር እዚ ኣብ መንጎ እቲ ዓብይ ግርማ ኣምላኽ ከም ፍጹም ገዛእን ምስ ደቂ ሰባት ኣብ ዝገብሮ ፍቕርን ምሕረት ዘሎ ሚዛን ዘተኮረ እዩ እግዚአብሔር ሚዛናዊ እዩ ብሓቂ ዝልምንዎ ጸሎቶም ዝምልስ እግዚአብሔር እዩ ክብሪ ንስሙ ይኹን ብጸሎት ንትጋህ ሃሌሉያ ተባረኹ ኢየሱስ ክርስቶስ ጌታ እዩ ናቱ ጀማርን ደምዳምን እምነትና ጌታናን መድኃኒታችን ኢየሱስ ክርስቶስ ናኡ ንጠመት ንሱ መንገድን ሓቅን ህይወትን ኩሉ ትምህርቱ ቁኑዕ ዝኾነ ስሙ ፈውሲ ዝኾነ ኢየሱስ ክርስቶስ ይምሓረናን بعين محرته بفقره يتأمدنا بشم إيسوس كريستوس آمين تباركوا